ሰላም ሰላም ክቡራንን ክቡራትን ናይዛ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ቻምፒዮን ኤርትራ 2025 ንመበል 15 ቻምፒዮን ቅድመ ብሽክሌታ ኤርትራ ጽባሕ ኣብ ጎደናታት ኤርትራ ክካየድ እዩ። ተወሳኺ እውን ሒዝናልኩም ኣለና። ኣቶ ኣለም ገብረዋህድ ተሸይሞም። እቲ ሹመት ኣቶ ጌታቸው ረዳ ዝነፈግዎ ዝመስል እዩ ተባሂሉ። ተወሳኺ ሒዝናልኩም ኣለና። ኣብ ምዕራብ ጎንደር ብውሕዱ 16 መራሕቲ መኻይን ኣብ ሓደ መዓልቲ ተቐቲሎም። ኢራን ብእስራኤል ናይ ዝተቐተሉ ወታደራውን መራሕትን ቀብሪ ተኻይዱ። ኢራን ምስ እስራኤል ኣብ ዝተካየዶ ግጭት 12 መዓልትታት ንዝሞቱ ወታደራዊ ኣዘዝቲ ኒውክለራዊ ሳይንቲስት ዝርከብዎ ኣስታት 60 ሰባት ሃገራዊ ስነ ስርዓት ቀብሪ ይካየድ ኣሎ። ካብቶም ዝተቐተሉ ኣብ ኢራን ዝለዓለ ደረጃ ዘለዎ ወታደራዊ መኮንን ሓለቃ ስታፍ ዕጡቕ ሓይልታት ኢራን ዝነበረ መሓመድ ባጋሪ ይርከብዎ። ትራምፕ ምስ ካናዳ ዝጀመሮ ንግዳዊ ዝርርባት ከም ዘብቅዐ ተዛሪቡ። ተወሳኺ እውን ሒዝናልኩም ኣለና። ኮንጎን ሩዋንዳን ነዊሕ ትጽቢት ዝተገበረሉ ውዕል ሰላም ፈሪመን። ኢራን ምስ ኣሜሪካ ይካየድ ኣሎ ዝተባህለ ድርድር መግለጺ ሂባትሉ። ሚኒስትር ጉዳይ ወጻኢ እታ ሃገር ኣብ ትካላት ኒውክሌር ዝወረደ መጥቃዕቲ ግን ቀሊል ኣይነበረን ኢሎም። ብርክት ዝበሉ ሓደሽቲ ሓበሬታታት ወጺኦም ኣለዉ። ከም ዝስዕብ ከስምዐኩም እየ፣ ሓቢርና ንከታተል። ክቡራት ተኸታተልትና፣ ብርክት ዝበሉ ሓበሬታ ናብ ዩቲዩብ ምስ ጸዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም፣ ዜናታት ብእዋኑ ንኽትከታተሉን ነዛ ዩቲዩብ ቻናል እዚኣ ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ቻምፒዮን ኤርትራ ኣብ ዙር ፈረንሳይ ሰለስተ ናይ መድረኽ ዓወት ብምምዝጋብ ተዓዋቲ ቀጠልያ ማልያ ክኸውን ዝኸኣለ ቢንያም ግርማይ ዘይተዓወተሉ ውድድር እዩ። ሰለስተ ግዜ ቻምፒዮን ኣፍሪቃ፣ ሓንሳብ ተዓዋቲ ብጫ ማልያ ዙር ሩዋንዳን ዙር ኩንሃይን ክኸውን ዝኸኣለ ሄኖክ ሙሉብርሃን ክዕወተሉ ዘይከኣለ ውድድር እዩ። ቢንያም ግርማይ ዓሚ ቅድሚ ናብ ዙር ፈረንሳይ ምቕንዑ ኣብ ድሮ ቻምፒዮን ኤርትራ ንኤሪ ቲቪ ኣብ ዝሃቦ ቃል፣ ካብ ቻምፒዮን ኤርትራ ክትዕወት ኣብ ዙር ፈረንሳይ ናይ መድረኽ ዓወት ክተመዝግብ ይቐልል ኢሉ ነይሩ። ከምቲ ዝበሎ ቻምፒዮን ኤርትራ ክኸውን ከይከኣለ ናብ ዙር ፈረንሳይ ብምኻድ ግን ሰለስተ መድረኽ ተዓዊቱ። ተዓዊቱ ጥራሕ ዘይኮነስ ወናኒ ቀጠልያ ማልያ ብምዃን ፍሉይ ታሪኽ ሰኒዱ። እቲ ካሊእ ክስተት ቻምፒዮን ኤርትራ እቶም ህዝቢ ብመሳኹቲ ቴሌቪዥን ጥራይ ዝርእይዎ ከም ቢንያም፣ ናትናኤል፣ ሄኖክ፣ ኣማኑኤል ካልኦትን ዝኣመሰሉ ፕሮፌሽናላት ተቐዳደምቲ ኣብ ቅድሚ ህዝቦም ዘካየድዎ ውድድር ስለ ዝኾነ እዩ። ጽባሕ ሰንበት 29 ሰነ 2025 ኣብ ኣስመራ ዝካየድ ናይ ጽርግያ ውድድር ከኣ ሕጂ እውን ኣብዚ ውድድር ዝነገሱ ድያ ኣኽሊል ክትውስኽ ዋላስ ሓድሽ ንጉስ እያ ክትፈጥር ኩሉ ሃረር ኢሉ ዝጽበዮ ጸወታ እዩ ክኸውን። ናብቲ ካልኣይ ዜናና እንትሰግር ድማ ኣቶ ኣለም ገብረዋህድ ተሸይሞም። እቲ ሽሞቶም ጌታቸው ረዳ ዝነፈግዎ ዝመስል እዩ ተባሂሉ። ኣባል ማእኸላይ ኮሚቴ ህወሓት ኣባል ፓርቲ ቢሮ ኮይኖም ካብ ፓርቲ ቢሮ ክወርዱ ዝተገበሩ ቀደም ሓላፊ ቤት ጽሕፈት እቲ ውድብ ዝነበሩ ኣቶ ኣለም ገብረዋህድ ሕጂ ኣብቲ ክልል ብማዕረግ ምክትል ፕሬዚዳንት ማዕረግ ከም ዝተሸሙ ተረጋጊጹ። ኣቶ ኣለም ንነዊሕ ዓመታት ሓላፊ ቤት ጽሕፈት ህወሓትን ኣባል ፓርቲ ቢሮን ኮይኖም ከም ዝጸንሑ ብተወሳኺ ድማ ክሳብ ዘመን ፕሬዚዳንቶም ኣቶ ጌታቸው ረዳ ብማዕረግ ምክትል ርእሰ ምምሕዳር ብኣማኻሪ ይሰርሑ ነይሮም። ይኹን እምበር ቀደም ፕሬዚዳንት ትግራይ ዝነበሩ ምስ መራሕቲ ህወሓት ኣብ ወጥሪ ኣብ ዝኣተውሉ እዋን ካብዚ መንግስቲ ሓላፍነቶም ክለዓሉ ተገይሩ ነይሩ። ኣብ ውሽጢ እቲ ውድብ ቆላሕታ ዝበሃል ናይ ምውዳብ ጉዳይ ካብ ካልኦት ኣባላት እቲ ውድብ ዝሓሸ ከም ዝፈልጥዎን ከም ዝቆጻጸርዎን ዝበሃለሎም ኣቶ ኣለም ገብረዋህድ ሕጂ ተመሳሳሊ ትሕዝቶ ዘለዎም ሽሞት ብጀነራል ታደሰ ወረደ ተዋሂብዎም። ካብ ሰኑይ 1 ጀሚሩ ዝተዋሃበ እዚ ሓላፍነት ኣቶ ኣለም ሓላፊ ቤት ጽሕፈት እቲ ውድብ ኣባል ዝተዋሃበ መንግስቲ ሓላፍነት ኮይኑ ናይ ዞባን ወረዳን ከተማ ፖለቲካ ጉዳያት ኣማኻሪ ኮይኖም ተወዲቦም ኣለዉ። ከምቲ ቅድም ዝነበረ ልምዲ እዚ ሓላፍነት ዝወሃበ ንሓላፊ ቤት ጽሕፈት ህወሓት ዝመርሕ ሰብ እኳ እንተኾነ ሕጂ ግን ነቲ ኣባል ማእኸላይ ኮሚቴ ኣቶ ኣለም ገብረዋህድ ተዋሂብዎም ኣሎ። እቲ ሽሞት ብኣቕራብነት ህወሓት ይኹን ብናይ ጀነራል ታደሰ ወረደ በይናዊ ድሌትን ግና ዝተፈለጠ ነገር የለን። ህወሓት ከምዚኦም ዝበሉ ሓበሬታታት ኣብ ዝዝርግሐሎም ቻናላት ነቲ ሽመት ብዝምልከት ዝበሎ ነገር የለን። እቲ ሽመት ብወገን ፕሬዚዳንት ብልጽግና ብግልጺ ዝተገለጸ ነገር እኳ እንተዘይሃለወ ኣቶ ኣለም ገብረዋህድ ንኣብይ ኣሕመድ ንመሪሕነት ምምራጽ ኢትዮጵያ ከፍርስ ፍቓድ ምሃብ እዩ። እቲ ሰብ ነታ ሃገር ከፍርሳ እዩ ኢሎም 2013 ብ2010 ዓመተ ምህረት ብናይ ኢትዮጵያ ኣቆጻጽር መጋቢት ኣብ ዝነበረ ጽኑዕ ክትዕ ኣብ ዝከራኸርሉ ኣባላት ባይቶ ኢህወደግ ሓደ ነይሮም። ካብኡ ንደሓር ኣብ ዝጸንሐ ሓጺር ናይ ኢህወደግ ኣኼባ ኩሎም ኣብ ናይ መርገጺታት ምቅዋም ርእይቶኦም ክህቡ ከም ዝጸንሑ ይንገረሎም። ትራምፕ ናብ ስልጣን ኣብ ዝመጽሉ ቀዳሞት ሰሙናት ኣብ ልዕሊ ካናዳ ሜክሲኮን 25 ሚእታዊ ቀረጽ ክውስኽ እንከሎ ኣብ ልዕሊ ቻይና 20 ሚእታዊ ወሰኽ ብምግባሩ ኣዘራራቢ ኮይኑ ነይሩ። ነዚ ስዒቡ ሰለስቲአን ሃገራት ኣብ ልዕሊ ኣሜሪካ ሕነ ዝፈደየሉ ስጉምታት ወሲደን። ብፍላይ ካናዳ ልዕሊ 150 ቢልዮን ዶላር ዝግመት ኣቑሑ ኣሜሪካ 25 ሚእታዊ ቀረፅ ወሲና ነይራ። እዚ ድማ ንርክባት ክልቲኤን ጎረባብቲ ሃገራት በርቲዑ ነይሩ። ምስ ምምጻእ ምስ ትራምፕ ጽቡቕ ርክብ ኣለዎ ዝበሃል ሓድሽ መራሒ ካናዳ፣ እተን ሃገራት ርክበን ብዝርርብ ከመሓይሻ እየን ዝብል ተስፋታት ነይሩ። እንተኾነ ዶናልድ ትራምፕ ምስ ካናዳ ዝካየድ ዝነበረ ንግዳዊ ዝርርብ ሃንደበት ይቖርጾ ከም ዘሎ ገሊጹ ኣሎ። ንሱ ከምኡ ዝበለ፣ ካናዳ ኣብ ልዕሊ ፍርያት ዓበይቲ ኩባንያታት ቴክኖሎጂ ኣሜሪካ ዕላማ ዝገበረ ፖሊሲ ግብሪ ኣብ ተግባራት ክተውዕል ኣብ ትቀራረበሉ ዘላ እዋን እዩ። እዚ ማሕበራዊ መራኸብታት ዝተዘርግሐ ውሳነ፣ እተን ጎረባብቲ ሃገራት ክሳብ መፋርቕ ወርሒ ሓምለ ንግዳዊ ስምምዕ ንምስናይ ኣብ ዝሰርሓሉ ዝነበረ እዋን እዩ። ትራምፕ ኣብ መጀመርያ ናይዚ ዓመት ቁጠባዊ ሓይሊ ተጠቒሙ ንካናዳ ክውሕስ ምዃኑ ድሕሪ ምፍርራሕ፣ ክልቲኤን ሃገራት ኣብ ልዕሊ ኣቑሑ ነንሕድሕድ ቀረጽ ኣንቢረን ነይረን። ብዓርቢ ፕሬዚዳንት ኣሜሪካ ብሰንኪ እቲ ኣብ ልዕሊ ኩባንያ ቴክኖሎጂ ተነቢሩ ዘሎ ልዑል ግብሪ ዝርርብ የብቅዕ ከም ዘሎ ብምግላጽ፣ ኣብ ዝቕጽል ሰሙን ኣብ ልዕሊ ካናዳ ዝኣቱ ኣቑሑት ሓድሽ ቀረጽ ከም ዝእውጃ ኣፈራሪሑ ኣሎ። ኣብ ኢራን ምስ እስራኤል ኣብ ዝተኻየደ ግጭት 12 መዓልታት ብዝሞቱ ወታደራዊ ኣዘዝትን ኒኩለራዊ ሳይንቲስትን ዝርከብዎ ኣስታት 60 ሰባት ሃገራዊ ስነ ስርዓት ቀብሪ ይካየድ ኣሎ። ስእሊ ዝሞቱ ኣዘዝትን ዝሓዙ ኣሽሓት ሰባትን ኣብ ማእኸላይ ቴህራንን ኣብ ጥቓ ኣደባባይ ኢንግላብ ነቲ ብባንዴራ ኢራን ዝተሸፈነ ሳንዱቕ ሬሳ ዓጂቦም ይረኣዩ። እቲ ግጭት ኣብ መጀመርያ ናይ ሰሙን ብተኹሲ ደው ብምባል እዩ ተዛዚሙ። ኣሜሪካ ኣብ ኢራን ንዝርከብ ወሰንቲ ኒኩለራዊ ቦታታት ብቦምብ ብምድብዳብ ብቐጥታ ተሳቲፋ። ካብቶም ዝተቐተሉ ኣብ ኢራን ዝለዓለ ደረጃ ዘለዎ ወታደራዊ መኮንን ሓለቓ ስታፍ ዕጡቕን ሓይልታት ኢራንን ዝነበረ መሓመድ ባጋሪ ይርከብዎ። ስእሊ ናይቶም ዝተቐተሉ ሓላፍነት ባንዴራታት ኢራንን ሒዞም ንእስራኤልን ኣሜሪካን ዝኾነ ንመንግስቶም ዘለዎም ድጋፍን ዝገልጹ ጭርሖታት ሒዞምን ነቲ ሬሳታት ኣሰንዮም። ካብቶም ሎሚ ቀዳም ስነ ስርዓት ቀብሮም ዝተፈጸመሎም ዋና ኣዛዚ ሓላዊ እስላማውያን ሰውራ ሑሴን ሰላሚ፣ ከምኡ እውን ከም በዓል መሓመድ ማሃዲ ቴህራን ቺን ዝኣመሰሉ ሓያለ ተመራመርቲ ኒውክሌር ይርከብዎም። ፕሬዚዳንት ኣሜሪካ ዶናልድ ትራምፕ ዳግማይ ንኢራን ምድብዳብ ዝብል ሓሳብ ካብ ጣውላ ዘይተላዕለ ሕርዮ እዩ ኢሉ ድሕሪ ምግላጹ፣ እዚ ሃገራዊ ስነ ስርዓት ቀብሪ ዝካየድ ዘሎ። ዝኸበርኩም ቤተሰብ ናይ ኩርናዕ ዜና ተኸታተልቲ፣ ንሎሚ ዘዳለናዮም ሓበሬታት ነዚኦም ይመስሉ ነይሮም። ሰላም ጽንሑ። ነዊሕ ትጽቢት ዝተገበረሉ ውዕል ሰላም ትማሊ ኣብ ዋሽንግተን ተፈራሪሙ። እዚ ውዕል ሰላም ነተን 10 ዓመታት ክተፋነና ዝጸንሓ ጎረባብቲ ሃገራት ዘቀራርበን ንኣሜሪካ ከኣ ኣብ ዲሞክራሲያዊ ሪፐብሊክ ኮንጎ ዕደና ክተካይድ ዘኽእላን እዩ ተባሂሉ ተገሊጹ ኣሎ። እቲ ውዕል ነቶም ኣብ ምብራቕ ኮንጎ ኮይኖም ዕጥቃዊ ቃልሲ ዘካይዱ ዘለዉ ዕጡቓት ከይተፋነኑ ዕጥቆም ክፈትሑ ክወሃሃዱን ቅድሚ ሕጂ ኣብቲ ዞባ ሰላም ንምስፋን ውዕል ሰላም ንምፍራም ክገብር ዝጸንሐ ፈተናታት ክፍሸል እዩ ጸኒሑ። ፕሬዚዳንት ኣሜሪካ ዲሞክራሲ ሪፐብሊክ ኮንጎ ነቲ ውዕል ኣዝዩ ዓብዪ ናይ ወለዶታት ዓወት ክብሉ ገሊጾምዎ ኣለዉ። ፕሬዚዳንት ኣሜሪካ ዶናልድ ትራምፕ ትማሊ ዓርቢ ሎሚ እውን ግጭት መወዳእትኡ ኮይኑ ኣሎ፣ እቲ መላእ ዞባ ከኣ ሓድሽ ምዕራፍ ተስፋን ዕድላትን ተፈጢሩሉ ኣሎ ኢሉ። እቶም ወከልቲ ክልቲኤን ሃገራት ብምክትል ፕሬዚዳንት ጄዲ ቫንስን ሚኒስተር ወጻኢ ጉዳያት ማርኮ ሩቢዮን ተሰይሞም ንትራምፕ ኣብ ቤት ጽሕፈት ኣብ ዝርከብሉ ትራምፕ ነቲ ውዕል ክቡር ዓወት ብምባል ገሊጾሞ። ትራምፕ ኣብቲ ኣቐዲሞም በቶም ዝምልከቶም ልኡኻት ዝተኸተመ ውዕል ሰላም ፊርምኡ ቅድሚ ምውሳኹ እዚ ዓብዪ ስርሒት እዩ ብምባል ናእድኡ ገሊጹሎም። እቲ ስምምዕ ብሚኒስተራት ጉዳያት ወጻኢ ኮንጎ ሩዋንዳን ከምኡ እውን ከኣ ሚኒስተር ጉዳያት ወጻኢ ኣሜሪካን እዩ ተፈጺሙ። ቅድሚ ምፍርራሞም ቤት ጽሕፈት ፕሬዚዳንት ፌሊክስ ቲሺስኬዲ እዚ ካሊእ ዲፕሎማሲያዊ ዓወት ፕሬዚዳንት ፌሊክስ ቲሺስኬዲ እዩ፣ ኣብ ዝሓለፈ 30 ዓመታት እቲ ኣዝዩ ኣገዳሲ ኢልካ ዝግለጽ ዓወት ዝብል መግለጺ ኣውጺኡ ነይሩ። ፕሬዚዳንት ትራምፕ ንፕሬዚዳንት ሩዋንዳ ፓል ካጋመን ፕሬዚዳንት ዲሞክራሲያዊ ሪፐብሊክ ኮንጎ ፌሊክስ ቲሺስኬዲ ብሓባር ክረኽቡ ናብ ዋሽንግተን ዓዲምዎም ምህላዎም ክፍለጥ ተኻኢሉ ኣሎ። ኣብ መጀመርያ ናይዚ ዓመት ኣብ መንጎ ሩዋንዳን ዲሞክራሲያዊ ሪፐብሊክ ኮንጎን ሓድሽ ወጥሪ ኣብ ዝነገሰሉ ቀጠር ናይ ምሽምጋል ተበጊሱ ወሲዳቶ ከም ዝነበረት ይግለጽ። ቀጠር ናብ ክልቲኤን ሃገራት ልኡኽ ሰዲዳ ፈተናታት ድሕሪ ብምክያድ ክልቲኦም መራሕቲ ሃገራት ኣብ ዶሓ ኣብ ዝተረኸብሉ ከኣ ብኣሜሪካ ዝድገፍ ሓበራዊ ኮሚቴ ከም ዝተመስረተ ዝተረኸበ ዲፕሎማሲያዊ ምንጭታት ይሕብር።